ሃሎ ደቂ ነጋውስ፣ ኣዜብ እየ። ሎም መዓልቲ ከዓኒ ፍልይ ዝበለ ሒዘልኩም መፅየ ኣለኹ። ከመይ ኣለኹም ደቂ ነጋውስ? ደሓን ክትህልዉ ተስፋ ገብር። ኣነ ብጣዕሚ ፅቡቅ ኣለኹ። እፈትወኩም እየ፣ እፈትወኩም እየ፣ እፈትወኩም እየ። ቅንያት ልደት እዩ። እዚ ምፅአዮ ዘለኹ ክንዘርእ፣ መዓስ ኢና ንዘርእ? ሕጂ 21 ዲሰምበር ጁፒተርን ሳተርን ዝራኸበሉ ድሕሪ ክንደይ ዓመት፣ ሕጂ እንደገና ዝመፀ ከዓ ድሕሪ ብዙሕ ዓመት እዩ። ሕጂ ኣብዚ ግዜ እዚ ነዚኣ ዩኒቨርስ ድሓፅብኣ እዩ። ክፉእ ነገር ኩሉ ዝኸደሉ ታንቶ ግዜኡ እንድዩ። እተን ፕላኔታት ዓቢ ተራ ኣለወን ኣብ ናህና ጓሂ፣ ኣብ ናህና ሓጎስ፣ ኣብ ናትና ምህፍታም፣ ኣብ ናህና እንታይ ድሌታትና። ኣዜብ እንታይ ኮይና ደይ ትዛረብ በዚ ናይ ኮሮና ዋላ ኣብዚ ኤርትራን ኣብ ኢትዮጵያን ዝብል ዘሎ? ብኡ ኣነ ብዙሕ ግዜ ተዛሪበ እየ። እንታይ ክንገብር ከለና ክንጥንቀቕ ከም ዘለና፣ ክንሞት ከም ዘየለና ተዛሪበ እየ። ኣብኡ ድኸይደ የብለን። ደቂ ነጋውስ ፈትወኩም እየ። ንሕና እንታይ ክንገብር ኣለና እዩ ክዛረብ ዝደሊ ዘለኹ። ኦኬ፣ ቅንያት ቅድሚ ሕጂ ተዛሪበ ነይረ። ኣነ ኣውፅአ ነይረ ቪድዮ፣ እቶም ሰለስተ ነጋውስ ንክርስቶስ ክበፅሕዎ ዕጣንን ከርበን ሸብን ድዮም ገለ ሒዞም ድበፅሕዎ ድበሃል፣ ፅንፅዋይ ድዩ፣ ሓቂ ድዩ፣ ቴሪ ድዩ፣ ፋክት ድዩ ኣሎ፣ ኣብ ኩሉ ዓለም እዚ ይንገር እዩ። ኦኬ፣ ሕጂ እዚ እቶም ዝሰርሕሉ ኢለኩም እየ። ቅንያት ኣውደ ዓመት ኩሉ ሰብ ሰኺሩ፣ በሊዑ፣ ኣኽቢዱ፣ ክመውት፣ ክበኣስ ገለ ከሎ ድኽጣ ድኽጥጡ ሰባት ኣለዉ። ንሕና ከዓ እዚ ኩልና ክንኽጥጥ ክጣ ፕላን ከነውፅእ ንማለት ኢለ የምፅኦ ዘለኹም። ኣይ ሆፕ ድሕን ሰንስ ትርጉም ሂብኩም ፅቡቅ፣ ድሕን ትርጉም ኣይሃበኩም ሽግር ኣይኮነ፣ ስጋዕ ትርጉም ዝህበና። ንዓይ ትርጉም ሂብኒ እየ ኣምፅአዮ። ኦኬ፣ ሕጂ ቀረባ ግዜ ባፅዕ ሉል ትበሃል ነይራ ኢሉ። ኢት ሚንስ ኤኒሞር ሉል ኣይኮነትን፣ ግን ሉል ነይራ፣ ሉል ነይራ ሙሉእ ዓለም ጥቀመላ ነይሩ። ኣዱሊስ ክበሃል ናይ ጥንቲ እቲ ድሓየሉ ዝበለፁ ሰባት ዝነበሩሉ እዩ። ሕጂ ከም ሕጂ ንኣብነት ከም በዓል ኣሜሪካ፣ ቻይና ፍሩሓት ዝነበሩ እቲ ቦታ ኣብኡ ዝነብሩ ከምኡ እዮም። ግን ብዙሓት ካካያት መፂኦም ኣዳኺሞሞም፣ ብዙሕ ፅልእታት ፈጢሮም ንህይወቶም ሙሉእ ኣብኡ ከብሉ። ሶሪ፣ ርእሰይ ስለ ጠልቀየ ንእሽተይ ኣፍንጫ ተዓቢሰ መስለኒ እምበር ኣም ኦኬ። ኦኬ፣ ሕጂ እንታይ ድብል፣ እንዳ ዓለባ፣ እንዳ ቆርበት፣ እንዳ ጥርሙዝ፣ እንዳ ባቡር፣ እንዳ ፀብፂቦን እተን ዓበይቲ ፋብሪካታት ዝነበራ ናይ ኤርትራ ከም ደየለዋ ኢሉ። ርኡይ እንድዩ፣ ርኡይ እዩ። ዋላ ዝመፀ ሲ ገዛውቲ ከም ዝዓነወ ሙሉእ ዓለም ዛረበሉ ኣሎ። ፅርግያታት፣ ማይ፣ ኤሌክትሪክ፣ ሰብ ከም ዝዓነወ፣ ከም ዝፀነተ ድልብረትሊ ብፕላን ብስርሐ ኢልካ፣ ከብቲ ፀኒተን፣ ቆፅሊ ምድረ በዳ ኮይኑ ኣሎ። ኤኒወይ፣ ሰብ ድሕን ደየለ፣ ህይወት ድሕን ደየለ ምድረ በዳ እዩ ዝኸውን፣ ምድረ በዳ ገይርዎ። ሕጂ ከምኡ ክብል ከሎስ እንታይ ማለት እዩ? እሱ ከም መራሒ ህዝቢ ተቐቢልዎ ብሓይሊ ፈትዩ ደይኮነስ፣ ከምኡ ክብል ከሎሲ፣ ትሕቲ ሰብ፣ ንዓይ ትሕቲ ሰብ እዩ። ኣነ ዝወዓልኩላ ኣኼባ ትኹን ወይ ገዛ ትኹን ወይ ዘለኹሉ ቦታ ኣነ ኣፀቢቐ ደኣ ክኸይድ ኣለኒ እምበር፣ ኣብ ርእሰ ክኸይድ እንታይ ዓይነት ሰብ እየ? ካበይ ድመፃኹ እየ? እንታይ እቲ ፕላኑ? ብዙሕ ነገር ኣለዎ። ምሽ እንታይ ይብሉ እቶም ወራዙ ኣቦታትና? ምሽ ዶ ብኣኻ ጠፊአስ ብኣኻ ለሚዐ ከማን ከቢድ እዩ። ኦኬ፣ ግን ብዙሓት ሰባት ኣለዉ ናብ እንስሳ ዝቐረቡ። ኤኒወይ፣ ናብ እንስሳ ዝቐረቡ እኳ ሰባት ኣለዉ፣ ሳይኮፓት ኣለዉ። ብዝኾነ ነገር ብምቕታል ሰብ ክፍለጡ ዝደልዩ ኣለዉ። ክፍለጡ ዝደልዩ ኣለዉ። ባይ ኤኒ ሚንስ ክፍለጡ ዝደልዩ ሰባት ኣለዉ። ግን እቶም ጥዑያት ሰባት ክረድእዎም እዩ ዝግባእ። እቶም ጥዑያት ሰባት ከዓኒ ይሕግዞም። ብዝኾነ ኣብቲ ቀንዲ መምፅኤይ ሕጂ፣ ኣይ ሆፕ እዛ ቪድዮ ቦታ ክህልዋ፣ ኣብቲ ቀንዲ መምፅኤይ ክዛረብ። ሕጂ ኩሉ ኣብ ኤርትራ ዘሎ ዓንዩ እዩ። ሕጂ ንሕና እንታይ ክንገብር ኣለና እዩ። ህዝቢ ከዓኒ ምስቲ መንግስቲ ዝኸውን ከዓ ምክንያታት ኣለዎ። ንሓንቲ ኢለያሲ፣ ኡፍ፣ በጃኺ ኢለኪ ጓልኪ ከይትሰድያ፣ ሕብያ ገለ ኢለያ፣ ከይትሰድያ ኢለያ። እዋ፣ እንታይ ክበልዕ ኢላህኒ። ጓለይ ክትመሃር እያ፣ ኣብኡ ምስ ካልኦት ዓሌታት ተሓዋዊሳ ፅቡቅ ነገር ክትረክብ እያ። ኣለዎ፣ ፅቡቅ ኣለዎ፣ ሰዋ ምኻድ ሕማቕም ኣለዎ። ንሾርት ፒሪየድ ፅቡቅ እዩ ክትተሓዋወስ፣ ኤርትራ በብዓይነትና ስለ ዝኾንና። ንነዊሕ ገይሮም ክጠፍኡ ግን ጌጋ እዩ፣ ግፍዒ እዩ። ብዝኾነ ስለዚ እቲ ሰብ ገንዘብ፣ መሃያ፣ ምግቢ ስለ ዘይብሉ መብዛሕትኡ ኣብኡ ዝቑረኑ እሱ ከዓ ይፈልጥ እዩ ማለት እዩ። እቲ ባፅዕ ሉል ትበሃል ነይራ ግን የላን። ሓደ ኢላህንስ፣ ብስነ ስርዓት ጌርክ ሽሙ ፀውዕ ኢላህን። ኣይ ዶንት ኖ መን እዩ፣ መን እዩ ንሱ? መን እዩ ንሱ ኣይፈልጦን እየ። መን እዩ፣ ካበይ መፅዩ፣ እንታይ እዩ ኣይፈልጦን እየ። እንታይ ኢለ ዝፅውዖ? ብሓይሊ ኣብኡ ኮፍ ኢሉ ዘሎ ብካልኦት ሓያላት ዝተበለ ከመይ ኢለ መን ኢለ ክፅውዖ? ንስኻትኩም ተደሊኹም፣ ንስኻትኩም ተደሊኹም ፀውዕዎ። ኣነ ወዲ መድሂን በራድ ክብሎ እየ። ቦይ ድፍለጥ ብዙሕ ሽም ኣሎ ነጋቲቭ ዝኾነ። ብዝኾነ ሕጂ ፅቡቅ ግዜ እንዲ ኣነ ብፅቡቅ ክዛረብ እየ ዝደሊ። ደቂ ነጋውስ ፈትወኩም እየ። ሕጅስ ንሕናስ እንታይ ኢና ክንገብር ዘለና? ንሕና ኣብ ኤሮጳ ንቕመጥ ኣለና። ሃርድ ካረንሲ ኣለና፣ ናይ ወፃኢ ሸርፊ ማለት እዩ፣ ናይ ወፃኢ ገንዘብ ኣለና። ሕጅስ ከመይ ከመይ ኢና ተገበርና? ኣብ ኤርትራ ህዝቢ ብወፈራ እዩ ዝነብር። ኦኬ፣ ሕጂ ብወፈራ ገዛ ድብድቡ፣ ይሓርሱ ይሓፍሱ። እኔ ብሓገዝ ዝመስልዎ የለን። ብኡ ኢና ንፍለጥ፣ ብኡ ኢና ከዓኒ ንፉዓት። ኦኬ፣ ሕጂ ገዛውቲ ኩሉ ዓኒ እንዲ። ሕጂ ንሕና ከመይ ጌርና ንዓድና ንሃንፅ? ኦኬ፣ ሕጂ ዝበለፀ ትምህርቲ፣ ሕክምና ስኒ ሕክምና፣ ቆርቦት ሕክምና፣ እዚ ኩሉ ድሕን ኣብ ኤርትራ ኣተኣታቲና፣ ኤርትራ ቆርበትና ልቦናና። ሕጂ እዚ ናይ ልቦና ክስታይ ገይረሉ ኣለኹ። ናይ ልቦና ማለት ኣብ ኤርትራ፣ ኦኬ፣ ቀደም ካብ ካልእ ዓለም መፂኦም ኣብኡ ተማሂሮም ፅድቂ ይኸዱ ነይሮም። ኦኬ፣ ሕጂ እሱ እዩ እቲ ልቦና። ሕጂ ኣብ ሓደ ሓደ ቦታታት ኣሎ፣ ኣብ ኢንድያ ሳትሳን ዝብሎ ቅድሚ ሕጂ ተዛሪበ ነይረ። ኦኬ፣ ኣብኡ ከይዶም ነብሶም ይፈልጡ። ኦኬ፣ ካብቲ መዓልታዊ ተሲእካ ስራሕካ ገዛኻ ገለ ዝብሉ። ኤኒወይ፣ መፍለጢ መን ምዃንካ። እዚ መሬት ኤርትራ እቲ ዝበለፀ ካብ ዓለም እዩ። ተሰሪሕዎ እዩ፣ ይስርሑሉ እዮም ኣለዎ፣ ግን ነዚ ይዓብጥዎ እዮም። እዚ ኣንጻርቶም ካፒታሊስት፣ ኣንጻርቶም ነዚ ዓለም ከም ድልየቶም ክገብርዋ ተደልዮም ይወግኡኻ ቫክሲኔሽን፣ ክንደይ ሰብ ክውግአ፣ ክንደይ ሰብ፣ እዚ ንገንዘብ ሃይማኖታት ተኣታትዉ፣ ገለ ተኣታትዉ ንኩሉ ዓለም፣ ንሓደ ንክልተ እኹል ኣይኮነን። ንሙሉእ ዓለም ክንደይ ፖፒሌሽን ኣሎ፣ ሓንቲ ቅርሺ ድሕና ክፊሎምዎ፣ ኦኬ፣ ንሶም ንዓኻ ተቋፃፂሮም ኣሎ ማለት እዩ። እዚታት ብሓቂ ክንሰርሓሉ ክንክእል ኣለና። ብዝኾነ እዚታት ሕጂ ንሕና ኣብ ዓድና፣ ንሕና ኤርትራውያን፣ እዚ መብዛሕትኡ ደድሊ ነቶም ኤርትራውያን ብኤርትራ ዝሓሙ፣ ኣነ ዝዛረብ ዘለኹ ነቶም ደቂ ነጋውስ። እዚ እቲ ኣነ ኩሉ እቲ ኢስት ኣፍሪቃ ዝበሃል ይኹን ዋላ ኩሉ ኣፍሪቃ ኣነ ናታቶም ሓዘን ናታቶም ሞት ናይ መንእሰያት ስስእ ከይበሉ ክጉረሹ ብጣዕሚ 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 እዩ ዘተሓሳስበኒ። ምሽ ንዓይ ንዝኾነ ፀሊም ሰበይቲ ተተሓሳስባ እየ ድብል ኣነ ሓንጎላ ራይት ትሰርሕ ድሕን ኮይኑ። ብድኾነ ሕጂ ኣብ ኤርትራ ንሕና ከመይ ጌርና ኢና ቀልጢፍና ክንትኩሳ ንኽእል ድሕን ደሊና? መዘናግዒ። ሕጂ ብዙሕ ሰብ ናብ ኤርትራ፣ ኤርትራን ከይዶም ብዙሕ ኣብኡ ኣነ ብናተይ ማለት እዩ፣ ዋላ ዝፈልጦም ሰባት መሓዝቲ ኣብኡ ከድና ክንፃወት ንደሊ፣ ክንስሕቕ ንደሊ ብዕረፍቲ። እዚ ንገዛእ ርእሱ ከምዚ ናይ ቱሪስት ብዙሕ ጀነሬት ክንገብር ንኽእል ኢና ገንዘብ ማለት እዩ። ኣብ ዓዲ እንግሊዝ እቲ ዝበዝሐ ንኩዊን ቦታኣ ክርእይዋ ካልእ ካልእ ከዓ ቦታታት ኣሎ። ኣብ ኤርትራ ኣነ ዝበለፀ ኣሎ ኢለ ኣምን። ሕጂ ከም ናይ በዓል ጆን ሌኒን ገዝኡ ሰን ጆንስ ዝበሃል ቦታ ኣሎ። ካብ ሙሉእ ዓለም መፂኦም ይርእዩ። ዋላ ሓንቲ የለን። እቲ ስቱድዮ እቲ ዝፃወተሉ ነበር። ሓደ መዓልቲ ስኢለ ኣብቲ ፌስቡክ ክገብሮ እየ። ብዙሓት ሰባት እቲ ፅርግያ መሕለፈቲ ስናኡ ክሰኣሉ ኣብኡ ፃወት ስለ ዝነበረ፣ ሓደ ፃድቕ ንፉዕ ደራፋይ እዩ ከዓ፣ ፀዲቑ እዩ፣ ንፉዕ ደራፋይ ስለ ዝኾነ ፅቡቅ ፅቡቅ ንዓለም ከዓ ስለ ዝደርፈላ፣ እዚ "Imagine all these people" ገለ ዝብል ደርፊ ኣላቶ። ብዝኾነ ብዙሕ ናባና ኣብ ኤርትራ ብዙሕ ሰብ ክሪኦ፣ ኮኔክት ክገብር ምስ ነብሱ ቦታታት ኣሎ። እዚ ሕጂ ከነማዕብሎ ንኽእል ኢና። ቲያትር ከምኡ ሲኔማ፣ እዚ ዮጋ ዝበልኮ እሱ ማለት እዩ። ቱሪስት ከም ዝድበልኮ ማለት እዩ። ንዓድና ብዙሕ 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 ነገራት ኣሎ ኣብ ኤርትራ። ኣብ ትሕቲ መሬትን ልዕሊ መሬትን ብዙሕ ቅርስታት ኣሎ። ንዓኦም እሞ እንታይ ክጠቕሞም እዩ ኣይትበሉ። ምክንያቱ ንዓኻ ዘተሰኣልካ እንታይ እዩ ኣይትፈልጥን ኢኻ። ንዕኦም፣ ንሰብ ማለት እዩ። ንዓናስ እንታይ የባራበረርና ኣይንፈልጥ። ንኣብነት ሕጂ ድሕን ሲኔማ ኣቲና፣ እቲ ሲኔማ ክንሪኦ ከለና ናባና ኣብ ዝኾነ ቦታታት እዩ ዝወስደና። ኣብ ሓንጎልና፣ ሓንጎልና ኮንቴን፣ ኣነ ብሓንጎል ብዙሕ ተዛሪበ። ሕጂ እቲ ሲኔማ እንዳረኣና ኣብ ብዙሕ ቦታታት ይወስደና። ዓድና ከዓ ነቶም ሰባት ኣብ ብዙሕ ቦታታት ኣብ ናይ ቀደም ወሲዱ ንነብሶም ንኸፍልጡ እምበር ፈቲ ይኮነን ሰብ መዓት ገንዘቡ ደጥፍእ። ብዝኾነ እዚ ናይ ባህልና ቋንቋታትና ብዙሕ ቋንቋታት ኣለና፣ ትርጉም ኣሎ ኣብቲ ቋንቋ። እቲ ቋንቋ ድሕን ተፀኒዑ ኣብኡ ትምህርቲ ኣሎ፣ ኣብኡ ፍልጠት ኣሎ። ኦኬ፣ ሕጂ እዚታት እንድሕን ኣማዕቢልናዮ፣ ኦኬ፣ ሰብ ይሓወይ ካብኡ ፈውሲ ክትረክብ ትኽእል ኢኻ። እዚ ጌርና ነቲ ሃገር ከነማዕብሎ ብዙሕ መንገድታት ኣሎ። ኦኬ፣ ፋሽን ሾው ክንገብር ንኽእል ኢና። ኣነ እዚ ንኡስ ኢለ ኣውፅኤዮ እምበር ንስኻትኩም ዝያዳ ካብዚ ሓሳብ ከም ዘለኩም ደቂ ነጋውስ ኣነ ይፈልጥ እየ። ኦኬ፣ ፋሽን ሾው ክንገብር ንኽእል ኢና። ብዛዕባ ምግቢ ሕጂ እቲ ዝበለፀ ኤርትራ ብናፃ ኡስ ኢሉ ዝበቁል ነገራት ኣሎ። ሕጂ ከም በዓል ዕጣን፣ ዘይቲ፣ ኦኬ፣ ዝስተ ነገራት፣ ቀመማት፣ እዚ ሕጂ እዚኦም ሰለስተ ነጋውስ ጊፍት ዝመፆም ኣባሓጎታትኩም ሸጢኦም ንዕኡ ብኡ እንዳተፈወሱ ብኡ ሰብ እንዳፈወሱ ዝነብሩ ዝነበሩ እዮም። መሬቶም ኣነ በደን ብመሬትን ተዛሪበ መሬቶም ከይሓረስዋ ተውፅኣሎም። ንኣብነት ዕረ ቫይታሚን A፣ E፣ A፣ C፣ A፣ ቫይታሚን A፣ ቫይታሚን C፣ ቫይታሚን E ኣለዎ። ኦኬ፣ ሞሪንጋ ጠጠው ኣቢልዎ ኣነ ነይሩ ሞሪንጋ ኣብ ኤርትራ ክሽየጥ ፅቡቅ ክኸይድ ምስ ጀመረ ጠጠው ኣቢሎ እሞ I don't know why። ሞሪንጋ እቲ ዝበለፀ፣ ዕረ ዝበለፀ፣ በለስ እቲ ዝበለፀ፣ ናይ በለስ ዘይቲ እቲ ዝኸበረ ብዓለም ኣብ ላዕሊ ክቡር ክቡር ከምዚኣ ክንዲዚኣ ብኣማእትታት ትሽየጥ። ኦኬ፣ እዚ በለስ ኣይትዘርኦን ኢኻ። ብዙሕ ነገር ጸጋታት እቲ መሬት ኣለዎ። ንሕና ከይንፈልጥ ሉል ነይራ ኣቢላ ብወርሒ ኤርትራ ክትብል ትኽእል እያ። ብ5 ወርሒ ልዕሊ ሰብ ክንከውን፣ ብ5 ዓመት ልዕሊ ሰብ ክንከውን ንኽእል ኢና። ብወርሒ ግን ብዙሕ ነገራት ኤርትራ ክትቅየር ትኽእል እያ። ምኽንያቱ ድሕን ዘሪእካዮ 6 ወርሒ፣ 3 ወርሒ ዶ 3 ዓመት ስጋዕ ዘሪእና ሓፊስና ኣብ ቦትኡ ነብፅሖ ጥራሕ ኒና ዓመት 2 ዓመት ኢና ንደሊ። ኦኬ፣ እቲ ዘሎ ከዓ ብስነ ስርዓት ድሕን ሒዝናዮ። ኦኬ፣ ሕጂ ዝኾነ ኤርትራዊ ሓላፍነት ኣለዎ ንኤርትራ ኢንቨስት ክገብር፣ ምኽንያቱ ጽድቂ ከዓ ስለ ዝረክብ። ኣነ ክገልጻ እዛ ናይ ጽድቂ ንምንታይ ሰባት ቮለንተሪ ስራሕ ይሰርሑ። ኦኬ፣ እዚ መዛወሩ ኣሎ ኣብ ኤርትራ። ብዙሕ ነገራት ክንገብር ንኻ ኣነ ክነግረኩም ኣይኽእልን እየ። ንስኻትኩም ካባይ ንላዕሊ ባሕርታት ዘለዋ ዳይቪንግ፣ ብዙሕ ነገራት፣ ብዙሕ ነገራት ንሰብ ዘድልዮ ኣብ ኤርትራ ኣሎ። ሆሊደይ፣ ጽፉፍ ሰብ፣ ሴኪሪቲ፣ ሴኪር ዝኾነ ሴኪሪቲ እቲ መንግስቲ ይኮነን ንኤርትራ ጽፍፍ ድገበራ ሴኪር ዝገበራ እቲ ሰብ ባዕሉ ጭዋ እዩ። ደይናቱ ይደሊ፣ ከም ካልእ ሃገራት ኣይኮነን። እዚ መንግስቲ ስለ ዘሎ ሲ ኤርትራ ሲ ሴፍ እዩ። ኖ፣ ህዝቢ ጭዋ ስለ ዝኾነ። ኢንፋክት ቀደም ጭዋ ቦታ እዩ ነይሩ፣ ናይ እንዳ ጭዋታት ቦታ ነይሩ። ሕጂ ካልኦት መፂኦም ከማን ኣባላሽዮሞ። ስለዚ እንታይ ንብል ከማን ብዙሕ ግዜ ድሕን ተስተውዓለ ፅቡቅ ነይሩ። ምክንያቱ ሓንሳብ ሓንሳብ ትሰምዖ ነገራት ቅጭ መፀካ። ብድኾነ መን ነዚ ከተግብሮ ይኽእል? ወደባት ድሕምሞ ዝቆንዝዎ ጥራሕ እዩ ክገብሮ ዝኽእል። ኣብዚ ግን እቲ ወደባት ክፋቀር ክተኣማመንን ሓንጎሉ ክበልሕ ኣለዎ ሓደ። ምክንያቱ ኣነ ነዚኣ ድሕን ካብ ሓደ ሰብ ወሲደያ ከም ድውሰደኒ ፈቲኻ ፀሊእካ ክትፈልጥ ኣለካ። ዋላ ኣነ ነዚኣ ድሕን ወሲደያ ካልእ ካብ ገዛይ ከም ድወስዳ። ኦኬ፣ ኣነ ድሕን ፀይቐ ገዛይ መፅየ ውላደይ ከም ዝሓምም ኣዳላዲለ እያ ዓለም። በስ እዚ ኣይንፈልጦን ኢና። ስለዚ ወደባት ከዓኒ ዋላ እቲ ሓደ ወደባት እንተወሰደሉ ኣብ ገዝኡ ሽግር ዝመፀ ስለ ዝኾነ እዚ ክነቕሓሉ ክንፈልጦ ኣነ በዚ ክዛረብ እየ። ሶ ክንስከፍ የብልናን። ጥራሕ ተኣማሚና ከመይ ጌርና ዓድና፣ ህዝብና ሲ ናቱ ፍናን ከመይ ጌርና ነባራብረሉ? ምክንያቱ ማኒ ገንዘብ ሲ ሰይጣን እዩ ይበሃል። ኦኬ፣ ሕጂ ብገንዘብ ዝተዓሰቡ ኣለዉ። ፍርሒ እንታይ ክንበልዕ፣ እንታይ ከመይ ጌርና ደቅና ከነዕቢ፣ እንታይ ክንከውን፣ ገንዘብ ኢንቮልቭ ዝገብሮ ዘሎ እዮም ኣብ ዘይኮነ ዝኣትዉ ዘሎ። ንሕና ሕጂ ነዚ ቁፅፅር ኣብ ኢድና ክህልወና ኣለዎ። እቲ ገንዘብ ንኤርትራ ራን ዝገብራ ንዓና ንሕና ባዕልና ክንቆፃፀሮ ክንከላ ንምልእቲ ኤርትራ ካብ ጫፍ ንጫፍ ብወደባት። ኦኬ፣ ሕጂ ከመይ ጌርና ክንብል ንእሽተይ ኣነ ክዛረብ እየ ኣብዚ። ኦኬ፣ ኣብዚ መን እዩ ተራ ክፃወት ዘለዎ? ሰበይቲ፣ ሰብኣይ፣ ኣስላማይ፣ ክስታናይ፣ ዓቢ ንእሽተይ፣ ኩሉ ታራ ኣለዎ። ኦኬ፣ ሕጂ ይደሊ ድዩ ኣብዚ ክኣቱ? ከምኡ ክንገብር ድሌት ኣለና ድዩ? ምክንያቱ ድሕን ንኤርትራ ባዕልና፣ ኦኬ፣ ተቋፃፂርናያ፣ ኦኬ፣ ንሕና ድሕን ኮይና መሬት ወነንቲ ጥራሕ ዘይኮነ ኤርትራ ወደባት፣ ኦኬ፣ ወናኒ መሬት እዩ። ኦኬ፣ መሬቱ ሓሪሱ እዚኦም እካያት ሒዞሞ እምበር መሬቱ ሓሪሱ ክበልዕ ይኽእል እዩ ዋላ ሓንቲ። ግን ንእሽተይ ኣልዕል ከነብሎ ድሕን ኮይና መሬትና ኣለና። ነቲ ኩሉ እንታይ ኣሎ ኣብ ኤርትራ ፅቡቅ ከመይ ጌርና ኣፍሪና ድዩ ዋላ ነዲቕና ድዩ ዋላ ተኺልና ድዩ ከመይ ጌርና ነቲ ሰብ ኣብኡ ደሎ ነስርሖ፣ ነቲ ቦታ ንዕርዮ፣ ከመይ ጌርና ፕሮፊት ጌርና ንሕና ምስ ዓበና ምስ ኣረግና ኣብ ዓድና ሪታየር ንኾነሉ። ኦኬ፣ እዚ እቲ ቀንዲ። ኣይ ሆፕ እዚኣ ክትርዳእኩም። ደጋጊምኩም ስምዕዋ። ሓንሳብ ሓንሳብ ይሓልፎ እየ ወቲ ሓንሳብ ሓንሳብ ካብ ደይርዳእኩም ሓደ ሓደ ሰባት ትብሉን ኢኹም ኣይተረዳእና የለኻን ማለት እዩ። ማለት የለኻን ማለት ኣብኡ ጌና ናትካ ስቴጅ ወይ ናትክ ስቴጅ ኣይኮነን ማለት እዩ። ድሕን ተረዳእኪ ኣብኡ የለን ሓንገልካ። ሕጂ ንኣብነት ሓደ ሰብ ኣብ ውግእ ድሕን ኣሎ፣ ብፍቕሪ ድሕን ተዛሪብካዮ የለን፣ ኣብ ውግእ እዩ ደሎ። ኦኬ፣ ከምኡ እዩ ስጋዕቲ ግዜ ድበፅሕ። ኣነ ንገዛ ርእሰይ ከምዚታት ክዛረብ ኢለ ሓሲበ ኣይፈልጥን ኣይነበርኩን። ኣብ ሰሓቅ ፀወታ ሙዚቃ እየ ነይረ። ኦኬ፣ ብዝኾነ ስለዚ ሲ ዋላ እንተ ደይተረዳእኩም ስምዕዎ። ኣብ ታስኪንኩም ከምቲ ኣነ ኩሉ ግዜ ድብለኩም ኣብ ታስኪንኩም ክፀንሕ ማእታን ደቂ ነጋሽ። ኦኬ፣ ሕጂ እዚ ሓማሴን ሰራይ ኣኮለ ግዛይ ባርካ ሳሕል ደንኬልያ ሰኒሕ። ኣይ ሆፕ ኩለን ረኺበየን ክኸውን። ብሕጂ እዚኦም ሓማሴን ሰራየን ኣኮለ ግዛይ ድብሉ ሰባት ኣብ ከበሳ እዩ ዝበሃል። ንእሽተይ ከዓ ፍልጠት ትፅበዮም ኢኻ ፍልጠት ክፈልጡ፣ ግን እንታይ ማለት እዩ ዘይፈልጥዎ። ከምዚ መናገሪ ጥራሕ ገብሮ፣ መፋቐሪ ኸ ዘይገብርዎ፣ መናገሪ ጥራሕ ዝገብረሎ እዚኣቶም። ኦኬ፣ ብማሕደራ እንድዩ ተፈላለዩ ነይሩ፣ ግን ሓደ ሓደ ሰብ ብደም መስሎ፣ እቲ ሓደ ብጫ ደሙ፣ እቲ ሓደ ሰማያዊ ደሙ፣ እቲ ሓደ ቀጠልያ ደሙ መስሎ፣ ግን ኣይኮነን። ማሕደራ እዩ። ድሕን ተወሊድካ ተወሊድካ ኣለኻ። ኦኬ፣ እንተ ደይኮነ ግን ኣዝሎንግ ስኻ ኣብ ኤርትራ ኣለኻ ኤርትራዊ ኢኻ። ግን ልምድታትካ ፍሉይ ክኸውን ይኽእል እዩ፣ ቋንቋታትካ ፍሉይ። ሕጂ ንኣብነት ኣነ ደገ ካብ ኤርትራ ብብዙሕ ስለ ዝዓበኹ ብዙሕ ቋንቋታት ሓዋዊሰ ዛረብ። ኦኬ፣ ሕጂ እሱ ናተይ ኖርማል ናተይ ኦኬ ኮይኑ ኣሎ ማለት እዩ። እቲ ምሳይ ዘሎ ከባቢካ ከምኡ ስለ ዝኾነ ይርዳእኒ። ኦኬ፣ ኣብ ሓደ ዓይነት ቋንቋ ዝዛረቡ ግን ሓሳብ ሓሳብ ኣይርድኡንን እዮም። ብድኾነ እንታይ ክብል ደሊ እየ፣ እዞም ክፍለጡ። ኦኬ፣ ኣነ ቅድሚ ሕጂ ተዛሪበ፣ ገዛኻ፣ ዓድኻ፣ ኣውራጃኻ፣ ከባቢኻ ንዓለም ኣብዚ ዋላ ኣብቲ ካልኦት ከማን ድኸፍኡ ክህልዉ ይኽእሉ እዮም። ግን ኣነ ብብዝሒ ነዚኦም ስለ ዝሰምዕ፣ ነዞም ኣኮለ ግዛይ ሓማሴን ሰራየ ስለ ዝሰምዕ፣ ሕጂ ንኣብነት ኣነ ድሕን ኣብ ገዛይ ደቂ ኣንስትዮ እንትፈራሕ ኮይና ኣብዛ ገዛይ ጥራሕ እየ ዝነብር። ዳሕራይ ከ ኣብ ዓደይ ዓዲ ኣለና ምሽ፣ ኣብ ዓደይ ኣስመራ ክኸይድ ኣይኽእልን እየ፣ ምክንያቱ ክፈርሕ እየ። ምክንያቱ ኣብቲ ዓደይ ጥራሕ ልብም ተይለ ንእሽተይ ብርህ ተደኣ ኢለ ንእሽተይ ተዛዊረ ከዓኒ ኣስመራ ኸይድ። ዳሕራይ ከዓ እንደገና ካብ ኤርትራ ከዓ ይኸይድ ማለት እዩ። እንዳግፋሕኩ ካብ ጫፍ ናብ ጫፍ ኤርትራ ፍጡ። ሕጂ እዚ እንዳዓበኹ እንዳዓበኹ እንዳለበምኩ ፈቃር እንዳኾንኩ ኾን ካብቲ ዕፅውቲ ዝነበርኩ ገለገለ ዕፅዋት ኣሎ። ሓማሴን ኣኮለ ግዛይ ሰራይ በረሮ ድብል ኣሎ። ኣስላም ከዓ ከምኡ፣ ክርስትያን ከዓ ከምኡ። ሕጂ እቲ ስፍሓት ናይ ሓንጎል ብቴን ሓሙሽተ ህዋሳትና ተዛሪበ። ብድኾነ ሕጂ ድሕን እንዳ ሓንጎልና እንዳሰፍሐ ኤሮጳውያን ካብ ዓዶም ድሕን ደይወፁ ፀበብቲ እዮም። ድሕን ወፂኦም ግን እንታይ ይበሃሉ ኾን ይኸዱ እዮም። ከም ኤሮጳ ዝኸይድ ገይሽ የለን። ካብቶም ካልኦት ሃገራት ኣሜሪካ ዋላ ገለ ኣይ ቲንክ ኤሮጳ ዓለማት ይዞሩ እዮም። ስፍሕ ድበለ እንታይ ይበሃል ኖሌጅ ኣለዎም። ክሪኡኻ ከለዉ ሲ ስለ ዝፈልጡኻ ናይ ዓድኻ ነገር ንእሽተይ ክብረት ኣለዎም። ብዝኾነ ከምኡ ከዓኒ እቶም ሓማሴን ሰራይ ኣኮለ ግዛይ ውፅእ ኢሎም ኣብ ካልእ ድሕን ደይከዱ ክብረት ኣይክህልዎምን እዮም፣ ምክንያቱ ኣይፈልጥዎም እዮም። ምናልባት ከማንሲ ካብቲ ናቶም ደለዎስ እቲ ሓደ ዝበለፀ ኢንፎርሜሽን ዝበለፀ ትምህርቲ ገለ መለ ክህልዎ ክእል እዩ። ብዝኾነ ድሕን ተሓዋዊስካ ፅቡቅ እዩ። ኮፍ ኢልካ ድሕን ተመያይጥካ እንታይ እዩ ደፍርሐካ ደሎ፣ ዋላ እቲ እስላማይ ድዩ እቲ ክርስትያናይ እዚ። ኤኒወይ እዚኣቶም ኦኬ ክህልው ኣለዎም ኣብዚ ግሩቦ ክነቕሑ ማእታን እቲ ኢንቨስትመንት ናይቲ ሓደ ግሩቦ ኣብቲ ሓደ ድሕን ኮይኑ ደሎ ጫፍ ናይ ኤርትራ ኣትሊስት ነቲ ጫፍ ናይ ኤርትራ ድዩ ዋላ ነቲ ማእከል ናይ ኤርትራ ወቲ ናይ ኢስት ዌስት ናውስ ገለ ዝብልዎ ሓልየት ክህልወና ኣይ ቲንክ እዚ ሞዴል እዚ ፅቡቅ እዩ ኢለ ኣምን ኣነ። ብዝኾነ እዚኦም ኩሎም ዓሌታት ማለት እዩ ደቀባት ክኾኑሎም፣ ምክንያቱ ድሕን ኣብቲ ክብሎ ደልየ ዘለኹ መፂኦም ድሕን ደይከፈልዎ ሽዑ እቲ መሬቶም ከድና መን ወዲ መን ምዃኑ ፈሊጥና እቲ መሬቶም ወሲድና ን5 ዓመት ዘሪእና ሸጥና እቲ ገንዘብ ዘጠፋፍዎ ክንመልሶ ስለ ንኽእል ውሕስነት ወደባት ክትከውን ዓቢ ነገር እዩ ዘለዎ። ኦኬ፣ ዜግነትን ወደባትን ኣብዚ እዩ ደፈላለየካ። ወደባት ድሕን ኮንካ ድሕን ገንዘብ ካብ መንግስቲ ኤርትራ ድዩ ካብ ኤርትራ፣ ሕጂ እዚ መንግስቲ ናይ ኤርትራ ኢና ክንገብሮ፣ ድሕን ናይ ሓደ ናይ ኤርትራውያን ደቀባት ኢንቨስትመንት ዝገብሩ ካብኡ ገንዘብ ኣጥፊእካ ማለት እዩ። ከድና ኣብቲ መሬትካ ወሲድና እንደገና ድማ ኣለኹ ሓሪስና ሸጥና እቲ ገንዘብ ተጠፍአ ኣብ ናትና ነእትዎ ማለት እዩ። ሕጂ ኣብዚ ክኣቱ ዘለዎ ወደባት ኣብኡ ከለኹም ሽዑ ናይ ወደባትን ናይ ዜግነትን ከዓኒ ትፈላልዮ ማለት እዩ። ምክንያቱ ሓደ ሓደ ሰባት ኣለኩም ወደባትን ዜጋውን እንታይ ምዃኑ ዘይትፈልጡ። ኦኬ፣ እዚ ኣነ ባዕለይ ይፅሕፎ ምሽ ምንባብ ይጠፍኣኪ ትፈልጣ፣ መን እዩ ዝፅሕፈልኪ ካብሉኒ? ኣነ ቀደም እየ ወፂአ፣ እዛ ከማን ንፍዕቲ ኮይነ። ብዝኾነ እዚ ብሓደ ክንነብር ይገብረና። እቲ ጥቕሙ፣ እቲ ናይ ብሓቂ ኣብ ውሽጥና ዝስማዓና ኤርትራ ኣብ መሬት ንገብሮ፣ ንሕና ንቆፃፀሮ ነገራት ይኾነልና ማለት እዩ። እዚ ብሓደ ክንነብር ይገብረና። ብኡ እዮም ናይ ሓባር፣ እዚ ናይ ሓባር ዝሰርሕዎ ዝነበሩ ብኤርትራ ብኡ እዩ። እዚ ክንሓስቦ ኣለና፣ ንግሆ ንግሆ ክንሓስቦ ኣለና ካብ 21 ዲሰምበር። ምክንያቱ ነጊረኩም እየ፣ እተን ፕላኔታት ዝራኸበን ሟ ሟ ከመይ ኣለኺ ኢለን ንዓና ሕፅብ ዘብላና፣ ንሕና ከዓ ነብስና ከዓ ሕፅብ ክንብሎ ኣለና። ኦኬ፣ ሕጂ ኣነ ክርኢ ከለዉ ሃፍታማት ሰባት ሲ እብል፣ ዋ፣ እዞም ኤርትራውያን ንምንታይ ኣብዚ ደረጃ ክንከውን ደይንሓስብ? ኣብቲ ናይ እንዳ ኣቦሓጎታት፣ ኣቦሓጎታትና ዝነበረ እዞም ደቂ ነጋውስ እንተኮይኖም እዮም ደንዚዞም። ሕጂ ወዲ መድሂን በራድን ኣብይን ሲ ሲልክ፣ ሲልክ፣ ሲልክ ባኖ ገይሮም ርእየዮም። ሲልክ ካብ ኣባ ጨጎራ ዝስራሕ እዩ። ብቁሪ ኣይትቆርር፣ ብሙቐት ኣይሞቀካ፣ ፅቡቕ ነገራት እዩ። የምክን እቲ ሳርያን ዝክደኖ ዝነበረ ከባን ሲልክ ኣነ ገሪምኒ ኣሎ። ሰብ ከመይ ይጭነቕ ኣሎ ሲ፣ ከመይ እዚኣቶም ተኸዲኖም ከመይ ገይሩ ይገብረሎም? እዚኣቶም ሰብ ኣይኮኑን፣ ሰብ ኣይኮኑን፣ የለውን፣ ኣብ ሪያሊቲ የለውን። እቲ ቃንዛን although everything is illusion ኢለኩም እየ፣ ግን በተን ሓሙሽተ ህዋሳትና ንሪኦ ዘለና ግን ብዙሕ ሕማቕ ነገር ይኸውን ኣሎ። ሕጂ ኤርትራውያን ዓለም ክንቆፃፀራ ዘይኮነ ማለት፣ ክንቆፃፀር ማለት ሲ ኣብቲ ናፍቲ ናፍትን ክንብል፣ ክንሽቅጥ፣ ክንመሃር፣ ክንዘምድ፣ ደቅታትና ሴኪር ኮይኖም ኣብ ዝበለፀ ሾፒንግ ከይዶም ኣስቤዛ ገይሮም ናይ ቢል ናይ ገለመልታት ደይሓስቡ ክኾኑ ትደልዩ ዶ ኣይትደልዩን? እዚኣ ሓንቲ ክትሓስብዋ ደላትኩም። ፅባሕኩም፣ ኦኬ፣ ኣሪኩም ስራሕኩም ወፂኹም ጥሮታ ተባሂልኩም ሓሚምኩም ኮፍ ኢልኩም ቴሌቭዥን ክትርእዩ ዶ ኣብ ፍቆዶ ዓለም ሕሸኩም፣ ዋላ ኣብ ዓድኹም ዘሪእኩም ኮኔክት ጌርኩም ኣብኡ ቢዩቲፉል ቦታታት ጌርኩም ከም ድሌትኩም ክትኣትዉ ክትወፁ ናታትኩም ምርጫ እዩ። ኦኬ፣ ናታትኩም ምርጫ እዩ። ምክንያቱም ምርጫ ኣብ ኢድና እዩ። ኦኬ፣ ኣብ ለንደን ኣነ ምሽ ንኣብነት ኣብ ለንደን ኣለኹ። ኣብ ለንደን ተበጊሰ ፓሪስ ከይደ ተደሪረ ንፅባሕቲ ኒውዮርክ ከይደ ተመሲሐ ዳሕራይ ከዓ ኣስመራ ክውዕል ይኽእል እየ። እዚታት ድሕን ኣተግቢርናዮ ማለት እዩ። ምክንያቱ ኤርትራ ሓዳሽ ሃገር እያ፣ ንነብሳ ኮይና ንሙሉእ ዓለም ክትነብር ክትገብር ትኽእል እያ። እቲ ኤርትራዊ ውሑድ እዩ፣ ምሽ ንዕኡ ንኻልእ ሰብ ከፅግብ ዝኽእል ሃፍትን ፍልጠትን ኣሎ። ኣብ ሙሉእ ዓለም ኤርትራውያን ፕሮፌሽናልስ ኣሎ፣ ፈላጣት። ስለ ፅበት ናይ ሃርድ ካረንሲ ኣይህልወናን እዩ፣ ፅበት ናይ ደይ ምፍላጥ ኣየድልየናን እዩ፣ ዋላ ሓንቲ ኣየድልየናን እዩ። እቲ ደገ ዘሎ ነቲ ኣብ ውሽጢ ዘሎ ህዝቢ ኣሕውዩ ነቲ ዓዲ ላዕሊ ተኪሱ ገንዘቡ ከመልስ ይኽእል እዩ። ኣስተውዕሉ። ኦኬ፣ ዳሕራይ ዱባይ ከዓ ረሲዐዮ። ኣብ ኩሉ ክኸይድ ይኽእል። ኣነ እዚኦም መንእሰያት ዘለዉ ኤርትራውያን ፎከስ ክበሩ ተሓቋቐፉ። ንእሽተይ ክነግረኩም እየ ከመይ ጌርና ክንገብና። ደይ ትፈልጥዎ ንፈልጥ እያ ኣይትበሉ፣ ተፋቐሩ። ኦኬ፣ ኣብ ፍቕሪ ኩሉ ነገር ቢዩቲፉል ኣሎ። ኦኬ፣ ኣብ ፍቕሪ ቢዩቲፉል ነገር፣ ኣብ ሓልዮት ኩሉ ነገር። ኤርትራ ብሓልዮት እያ መፅያ። እዚ ኩሉ ሸርሕታት ከሎ ኣብ ውሽጦም፣ ኦኬ፣ ብሓልዮት ብፍቕሪ እቲኦም ጨዋታት እዮም ኣብ ዘብፂሖም ኣእትዮማ። ኦኬ፣ ክንፈልጥ ዘለና እምበር መዓት ካካያት ኣብ ውሽጢ ነይሮም፣ መዓት ካካያት። ብድኾነ ዱባይ ክንኸይድ ኣብቲ ኣብ ድኸደ ኣብዚ ኩሉ ኣብ ዓለም ዘሎ ሲቲታት ንስኹም ነብስኹም ላዕሊ ክትኮኑ ምሽ ዶኒ ናይ ቁሩባት ሰባት፣ ናይዞም ቀተልትን ሓረትን ሸየጥቲ ኩሊትን ደቆም ሾፒንግ ክገብሩ ገለመታት ኣብ ኩሉ መፁ። ኣብዚ ድምሃሩ ኣለዉ ፕራይቬት ኣብ ዓዲ እንግሊዝ። ኣብዚ ሾፒንግ ጌርና ከምኡ ይኮና ንደሊ ንሕና፣ እሱ ሓጢኣት እዩ። ኦኬ፣ ናይ ኩልና ብሓባር ድነፍዐ ድደለየ እዚ ክፉት ክኸውን ክኽእል ኣለዎ ንኩሉ ኤርትራዊ፣ ምሽ ንውሑዳት ቀጠፍቲ ጥራሕ። ኦኬ፣ ቅንያት ልደት እዚ ሕጂ ዝበልኩም እዩ። ቅንያት ልደት ጁፒተርን ሳተርን ዝረኸባሉ ግዜ እዩ። ድሕሪ ክንደይ ዓመታት እየን ዝራኸባ። ኣነ ዝከረኒ ቆልዓ ከለኹስ ማዘረይ ብፊኒስትራስ ኣሓፍ ኣቢላ ትርእየና ነይራ። ኮኸብ ጅራታ፣ I don't know ድሕን ትፈልጡ ኮንኩም፣ ኮኸብ ጅራታ ኣነ ክረኣየኒ ከሎ ብርሃን ከምዚ ነዊሕ ዓይነት ቢዩቲፉል ቢዩቲፉል ክዝክሮ ከለኹ ብጣዕሚ እተን ኣብኡ ዝነበራ ኤርትራ ክንድምታይ ጨዋታት እየን። ቢዩቲፉል ነይሩ። ሕጂ ከማኒ 20 እዚ ከውፅኦ ክፍትን የሎ ምሸት 21 ዲሰምበር፣ ኦኬ፣ ደገ ወፂኹም ኣብቲ ዘለኹሞ ክትርእይዎ ትኽእል ኢኻ። ብባልኮኒ ሚሊኮኖ ጌርካ ክትርእዮ ትኽእል ኢኻ። ኣብ ፀጥ ዝበለ ኣብ ሲቲ ፃዕቂ ገዛውቲ ዘይብሉ ክረአ ይኽእል እዩ ይብልዎ። ስእሊ መፀና ኸውን እዩ። ግን ፕሊስ እቲ ቀንዲ ኣነ ክብለኩም ደልየ ዘለኹ ንዝራእ፣ ንዝራእ ክንዓፅድ። እንታይ ድዘርኦ እዩ ሰብ ድዓፅድ? ዋላ መንግስትታት ዋላ ዓለማት እሞ በጃኹም ደቂ ነጋውስ ንዝራእ። እዚ ፕሮብሌምና ክውዳእ፣ እዚ ሽግርና ክውዳእ። ኦኬ፣ ኣትሊስት ድሕን እዚ ነገራት እዚ ጌርና ኣብ ደገ ከም ዝገብሩ ኣለዉ ኢሎም እትዮም ውሽጢ ዘለዉ ፍናን ይረኽቡ እሞ ይትክኡ። ምክንያቱ ንስኻትኩም ኣፅጊብኩምዎ እኮ እዮም ዝብሉና። ንስኹም ኣፅጊብኩምዎ ኮፍ ምባል ከሊኡ ንሓቆም እዮም ከዓ። ንሕና ሕጂ ተባራቢርና ክንብል ኣለና፣ ክንተኣኻኸብ ኣለና፣ ገለ ነገር ክንገብር ኣለና፣ ከም ዝግበር ኣሎ ኢሎም ኣብ ውሽጢ ዕፅፊ ክገብሩ። ኦኬ፣ ምክንያቱ፣ እንታይ the 100 monkey ነጊረኩም ነይረ። ዋላ ከይሰምዑ ከማኒ ድሕና ኣብዚ ፅቡቃት ጥዑያት ኮይንና ንዓድና ኢልና ኣብ ዓድና ዘለዉ ከዓ ንዓይ ኢሎም ንዓኦም ንዓዶም ከም ዝብገሱ 100 ካብ 100፣ 100። ከምኡ እዩ እቲ ሓንጎል፣ ካልእ ነገር የለን። ብኡ እዩ ደብል። ኤኒወይ፣ ሰለስተ ነጋውስ ንማርያም ምስ ወለደት፣ መፂኦማ ዝበሃል እዚ ናይ ልደት ግዜ ነጊረኩም እየ ቅድሚ ሕጂ። ሕጂ ከዓ እንደገና ክነግረኩም። እታ ፀሓይ ጠሊቓ ትወፀሉ ስለ ዝኾነት፣ እታ ፀሓይ ክትወፅእ ከላ እንደገና ቢዩቲፉል ነገር ስለ ሓዳሽ ስለ ትውለድ፣ ኦኬ፣ ስለ ትውለድ ሓድሽ ኤነርጂ ሒዛ ስለ ትመፅእ፣ እንታይ ዓይነት ኤነርጂ ኢኹም ክትዘርኡ ትደልዩ ን2021? ኣነ ክነግረኩም እንድየ ብዚኣ። ሕጂ ከየንውሓልኩም ከማን ደቂ ነጋውስ። ኦኬ፣ ምክንያቱ ንሕና፣ ቆልዑት ኤርትራውያን ሲ ክባሳበሱ ኣብዚ ግዜ እዚ፣ ዋላ ኩሎም ኢስት ኣፍሪቃና ቆልዑት ኣብዚ ግዜ እዚ ክባሳበሱ ኣምላኽ ኣይፈትዎን እዩ። ኦኬ፣ ኣምላኽ ኣይፈትዎን እዩ። ፕሊስ ተፀጉዑ። ድሕን ፅቡቅ ዘይትፈትዉ ኮንኩም ፕሊስ ተፀጉዑ። ሕማቅ መንገዲ ኣይትዕፀዉ ንሰብ። ምክንያቱ ሲ እዚኦም ደቂ ባሕሬንን ደቂ እስራኤልን ሲ ኣብ ገገዝኦም ኮይኖም፣ ኣብ ዓዶም ኮይኖም እንታይ ይበሃል፣ ብላፕቶፕ ሓደ ዓይነት ትምህርቲ ንመጻኢ ይመሃሩ ኣለዉ። ኦኬ፣ ፍለጡ። እዚኦም እኮ እዚኦም ኣስላምን የሁድን ኣይፋተውን እዚ ሰብ ዝብሎ እንዲ እቲ ታሕቲ ዘሎ ሰብ እምበር እሱ ይኮኖም ከምኡ ይኮኖም። ኣብ ብዙሕ ግዜ ነጊረኩም ኣሕዋትን ኣዝማድን ምዃኖም ከም ዘይግድሾም ብናይ ሃይማኖት ንዓና በቲ፣ የዋግኡና ኣለዉ። ንሳቶም ደቆም ግን የፋቕርዎም ኣለዉ። ደቂ ኤርትራውያን ከ? ኣነ ኤርትራዊ ስለ ዝኾንኩ ኢለኩም እየ ደቂ ነጋውስ። ብኤርትራውያን እዩ ንዓይ፣ እቲ ሓንጎለይ ከምኡ እዩ። እሱ እዩ ንዓይ ዘገድሰኒ። ኦልዶ ንኩሉ ዓለም ጽቡቕ እዩ ትምነየሉ እየ፣ ግን ኣነ ኤርትራዊት ካብ ኤርትራውያን ቤተሰብ ስለ ዝመጻኹ ናይ ኤርትራውያን እዩ ዝግድሰኒ። ንምንታይ እዮም ኤርትራውያን ድባሳበሱ ደለዉ? ጌጋ እዩ፣ ጌጋ። ጸሊም ክትርእዮ ክበሳበስ ከማን ይሕምመካ። ኤርትራውያን ኣብ ዓዶም ንሕና ከማኹም ኢና ድብሉ ድመስሉ? ኖ፣ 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 ኣይትሕበርዎም፣ ፕሊስ፣ ኣይትሕበርዎም። ኦኬ። እዚኣ ትብል ኣላ። ጥልመት ተተፈጢሩ ኣብዚ ክዛረቦ ደልየ ዘለኹ ድሕን ሰብ ጠሊሞም መሬቶም ሓሪስና ገንዘብና ንምልስ ማለት እዩ። ድሕን ኣብ ዝኾነ ዓለም ክንዛወር ደሊና ኢንቨስት ክንገብር ኣለና። ካብ ሕጂ ኢንቨስት ክንገብር ኣለና። ዋላ ኣዜብ ኣነ ሳንቲም ቀይሕ የብለይን። ኦኬ፣ ከመይ ገይረ ኣነ ኢንቨስት ክገብር? ኣነ፣ እዚ ድብለኩም ዘለኹ ሕጂ ከምዚ ፐረመድ ገለመለ ኣይኮነን። እቲ ገንዘብካ ተእትዎ ኣብኡ እዩ ድኸውን። ከምዚ፣ ሰብ ድሕን ኣምፂኻ ንስኻ ትገፍሕ ገለመለ ኣይኮነን። 10 ሳንቲም ድሕን ኣነ ኢንቨስት ገይረ፣ እቲ 10 ሳንቲም ጥራሕ እየ ድወስድ ድሕን ክወስድ ደልየ። ግን ኣብ ኤርትራ ድሕን ኤርትራ ጸቢቓ ግን እቲ ዝጸብቐቶ ኤርትራ ኣነ ይሪኦ፣ ኣነ ይጥቀመሉ። እቶም ዝሰርሑ ዘለዉ ኣብ ኤርትራ ከዓኒ በቲ ኣነ ዘእተኽዎ 10 ቅርሺ ብኣኣ ከም ዝተጠቀሙ እኾርዕ፣ ግን ክገልጾ እየ። ስለዚ ኣብ ካልእ ከይትወስዶ ማእታን ስትሬት ፎርወርድ እያ እዚኣ። ኣበየናይ ክትከውን ትደሊ ጥራሕ ኢኻ እታ ፍልልይ ደላ። ብድኾነ እንታይ ተሪፉኒ ደሎ? ኤኒወይ፣ ኣብኡ ከለኹ ሕጂ ክመልሶ፣ ንሕና እቲ ሓላፊ ናይ ኤርትራ ዝበሃል፣ ዓድኹም ዋላ ሓንቲ ዜሮ ኮይና እያ ኢሉና። ንዓይ ሓላፍነት ከማን ድሃበኒ ሰብ የብለይን። ብዙሕ ዝዛረብ ናይ እንዳ ዓዋሉ ኣዘራርባ እዩ ዝዛረብ። ንዓና ከማን ኣልሚዱና ወዲ በድሂን በራድ ክብሎ ጀሚረ። ናይ ዓዋሉ ዘረባ እዩ ዝዛረብ። ኦኬ፣ ኣነ ንዓይ ሓላፊ ክኾን ኣዘራርቡን ኣከዳድንኡን ከመይ እንታይ ይገብር ንእሽተይሲ ካባይ ክልዕል ትኽእል ኣለዎ። ኦኬ፣ ንዓይ ዘይኮነሲ ዋላ ንዓይ ዋላ ንህዝቢ ኤርትራ ማለት እዩ። ኦኬ፣ እዚ ስርዓት ምኽባር ኣድላይ እዩ። I don't know እንታይ ዓይነት ክፉእ ግብሪ ኢና ጌርና ከምዚ ዓይነት እዚ ንዓና፣ ምክንያቱ ኣነ ኩሉ ግዜ ይብል እየ፣ ዝኾነ ነገር ሕማቅ ክመፅእ ኣሎ እንታይ ኢና ካብኡ ንምሃር ትምህርቲ ስለ ዘሎ ይመፅእ እምበር ኣይምስመፀን ነይሩ። እንታይ ኢና ጌርና? I don't know። ብድኾነ ሕጂ እንታይ ኢለ ብዚ ምፅኤ ዘለኹ፣ እዚ ሰባት ማለት እዩ ድሕን ክገልፀ እየ ክርዳእና። 100 ሰባት ብ100 ፓውንድ ድሕን ኣዋፂኦም 10,000 ይኾነሎም። 100 ሰባት ነስተውዕል፣ እሶም ድሕን ደጋጊሞ ካባይ ንላዕሊ ንስኹም ትፈልጡ ኢኹም። 100 ሰባት ም100 ቅርሺ ድሕን ከፊሎም 10,000 ኣለዎም። ኦኬ፣ 100 ሰባት 6,000 ድሕን ተኸፊሎም 100,000 ኣለዎም። ኦኬ፣ 100 ሰባት ከዓኒ 10,000 ድሕን ከፊሎም ከዓ 1 ሚልዮን ኣለዎም። ኦኬ፣ ሕጂ እዚ ናይ ሓደ ሰብ እዩ፣ ናይ 10 ሰብ እንታይ እዩ ትስእሊ ከይትብሉ ማታን፣ እዚ ናይ 100 ሰባት እዮም እዚኣቶም መ100 ድኸፈሉ፣ እዚኦም ከዓ ናይ 1,000 ሰባት መ100 ድኸፈሉ፣ ናይ 10,000፣ ናይ 100,000፣ ናይ ሚሊነር። ኦኬ፣ እዚ ዓብዪ ብሎክ ኣብዚ ኦኬ፣ 100 ሰባት 10,000 ከፊሎም ኣለዉ። ኣስተውዕሉ፣ 100 ሰባት 10,000 ድሕን ከፊሎም ሚሊነር። ሕጂ እቲኦም 100 ሰባት ሓደ ሚሊነር ቦክስ ሰሪሖም ኣለዉ ማለት እዩ። ኦኬ፣ ሕጂ ክንደይ ቦክሳት ኢና ንደሊ ንኤርትራ ነዚ ወዲ መድሂን በራድ ዝበሎ? ኦኬ፣ ባፅዕን ትብሉ ነራ ጠፊኣ ወሬቨር ዝበሎ፣ ግን ንሕና ኣነ ዘገድሸኒ ትምህርቲ፣ ሕክምና፣ እዚ ሕክምናታት ድሕን ጌርናዮ ሽዑ ሰብ እንዳመፀ ድሕን ተሓኪሙ ከማን ዋላ ኣነ ድሕን ክሕከም ደልየስ እንደይ ዲ ዓይነይ ዲቦራራራ ኣብኡ ከይደ ድሕን ተሓኪመ ብናይ ወፃኢ ገንዘብ ኣነ ለንደን ስለ ዝኾንኩ ፓውንድ ይኸፍል ገንዘብ ገብሩ፣ ፅቡቅ ኸውን እሶም እቶም ይኽፈሉ እቶም ዝሰርሑ፣ እቲ ዓዲ ትምዕብል ማለት እዩ። ብዝኾነ ክንደይ ኢና? ፕሊስ ነዚ ዝተረዳእኩም ሰባት ኦኬ ኮመንት ግበሩ፣ ከመይ ጌርና ከነግፍሖ። ኦኬ፣ ሕጂ ንኣብነት ኣነ ድሕን ካብ ድሕን 10 ሰባት ኣነ ምፅኤ፣ ኦኬ፣ እቲ ሓደ ከዓ 10 ሰባት ኣምፂ፣ እቲ ሓደ 10 ሰባት ከምዚ ናይ ፒራሚድ ከይትሓስቦ፣ ፋር ፍሮም ኢት፣ እሱ ሲልካ እዩ። ንዓይ ብፍፁም ኣያትወንን እዩ። ሕጂ ኣነ ናይ ግድስ 10 ሰባት ዝኽፈልጥ እየ። ኦኬ፣ ሎማዓንቲ ኣብ ታኒካ 10 ቅርሺ ድሕን ኣቐሚጠ፣ 10 ቅርሺ ድሕን ኣቐሚጠ፣ 10 ቅርሺ ድሕን ኣቐሚጠ፣ እታ ገንዘብ ክትኣኽለለይ እያ። ኣበየናይ እየ ዝደሊ? ኦኬ፣ ምስቶም ናይ 100 ቅርሺ ምሰየናይ ጉርቦኻ? ኦኬ፣ ዝያዳ ድሕን ኣውፂና እቲ ጉርቦ እዚ ይፀብብ ማለት እዩ። ኦኬ፣ ካብ 100 ሰባት 10,000 ድኸውን ፍርቂ ክኸውን ይኽእል እዩ እቲ ሰባት እቲ እንታይ ወይ ከዓኒ ክንዲ ምንታይ ብሎክ ኦፍ ሚሊነር፣ ጉሩፕ ናይ ሚሊነራት ሲ ክንደይ ኢና ንደሊ? ድሕን ኣነ ደልየ ንኣብነት የብለይን፣ ግን I will try ኣብዚኦም ናይ ሚሊነራት፣ ኣነ ምስዞም ሚሊነራት እየ ክብል ማለት ናብቶም ናይ ሚሊነራት ክገብር ክፍትን እየ። ምክንያቱ ሕጂ ሕጂ ዘይኮነ ክንደይ ገንዘብ ኢና ነዋፅእ ንእክብ። ኦኬ፣ ሕጂ ድሕን ሓደ ሰብ ሃፍታም ኮይኑ ኖ ፕሮብሌም፣ ኣነ 20,000 ከእትየ ድብል ድሕን ኮይኑ ኣብቲ ኢንቨስትመንት ገንዘብካ ኣይጠፍኣካን እዩ። ኩሉ ግዜ ክትወስዶ ትኽእል ኢኻ ድሕን ተጨኒቕካ። ኤኒወይ፣ ኦኬ፣ ምክንያቱ ተእትዎ ነቲ ዓዲ ኢንቨስት ክኸውን ማለት እዩ። እቲ ገንዘብካ ኢንተረስት ክገብር እዩ፣ ክወልድ እዩ። እቲ ድወለዶ ከማን ዳሕራይ መዓልቲ ኣብ ካልእ ከነብፅሖ ንኽእል ኢና። ድሕን ኩሉ ተወዲኡ ንሕና ደይንኸስበሉ ኣብ ጥሮታ ክንከውን ከለና እቲ ገንዘብ ተመሊሱ ንዓና ደቂስና ደየንብረና ምክንያት የለን። ኦኬ፣ እዚ እቲኦም ኣካውንተንት ዝበሃሉ ከተሓሓዝዎ እዮም። ኣነ ብዙሕ ኣይፈልጥን፣ ንእሽተይ እምበር ብዙሕ ኣይኮንኩን። ብድኾነ ሕጂ ንኣብነት ሓደ ሰብ 20,000 ደን ኣለዎ፣ ክልተ ዳብል ሚሊነር ኣሎ ማለት እዩ። ናብቶም ሚሊነራት ሲ ኣብ ክልተ ብሎክ ናይ ሚሊነራት ኣሎ ማለት እዩ። ኦኬ፣ ንሕና ካብኡ ኣይንሓልፍን ኢና፣ ምክንያቱ ምስቲ ዘለና ባጀትና። ግን ድሕን ዋላ ሓሙሽተ 50,000 ድሕን ደእቲ ኮይኑ ኣብ ሓሙሽተ ብሎክ ኣሎ ማለት እዩ። 10 ደሎ ኣብ 10 ብሎክ ኣሎ ማለት እዩ። እቲ ገንዘቡ ይጠፍኦ ማለት ኣይኮነን፣ ኣበደን ክመልሶ እዩ። ምክንያቱ እዚ ምስ ካምፓኒ ይኮናን፣ ምስ ኤርትራ ኢና ኢንቨስት ንገብር ዘለና፣ ምስ ደቀባት ኢና። እንተኸፍአ እቲ መሬት ከድና ሓሪስና ሸጥና እቲ ምግቢ ድዩ ዋላ እቲ ክብለኩም ዝፀናሕኩ ዘለና ሃፍቲ ሸጥና ኢንቨስት ጌርና፣ ኦኬ፣ እቲ ገንዘብ ኩሉ ግዜ ክኸውን እዩ። ስለዚ ገንዘብ ንሕና ኣይክሓፅረናን እዩ፣ ምክንያቱ ካባና ናባና ስለ ዝኾነ። እንታይ ይጠቕምና? እንታይ ገዲሽኒ ኣነ ገንዘበይ ድሕን ደይወልደለይ ኮይኑ ሲ ኣብዚ ደእትዎ? ኤርትራዊ ወደባት ከምኡ ኣይብልን እዩ። ድሕን ድብል ኮይኑ ከዓኒ፣ ኦኬ፣ ምስ ነብሱ ክቐርብ ኣለዎ። ኦኬ፣ ጌጋ ከም ዘሎ፣ ምክንያቱ ምስ ነብሱ ክምልስ ኣለዎ። ግን ከምኡ ኣይመስለንን ድብል፣ ድሕን እንታይ ገዲሽና እዩ ድብል ኣሎ። ፅቡቕ የለን ኣብቲ ናቱ ቦዲ፣ ኣብቲ ናቱ ኣተሓሳስባ ሓደ ነገር ሮንግ ኤነርጂ ኣሎ። ድሕሪ እዚ ግዜ ኣይመስለንን ክንሕፀብ እንዲና፣ ግን ብጣዕሚ ሓገዝ ዝደሊ ኣሎ ይብል። ኦኬ፣ ምክንያቱ ኣብዚ ፅድቂ ኣሎ። መሬት ሂባትና ድሌትና ክንገብር፣ ግን ሰይጣውንቲ መፅዮም ጌጋ መንገዲ ሰዲዶሞ። ሕጂ ንሕና ድሕን ገምጢልናዮ ብምሃብ ትፀድቕ ኢኻ። ሓደ ብምሃብ ከም ትፀድቕ ትፈልጡ ኢኹም፣ ምሽ? ብፅቡቅ ግብሪ እሲካ ጴንጤ እንታይ ይብሉ፣ ወይ ከዓ ኣስላም ወይ እዚኦም ክርስትያን እንታይ ይብሉ፣ ድሕን ከስቲንካ ኣሚንካ ገለ ትፅድቕ። ኔንተ ኣይ ኖ። ኦኬ፣ እዚ ሹር ኮይነ እየ ክዛረበኩም። ሃውኤቨር፣ ኣብዚ ድሕን ገንዘብኩም ኢንቨስት ጌርኩም ንዝኾነ ኤርትራዊ ክፈርየሉ፣ ንኤርትራ ክትሓውየሉ 100% ኣነ ፅድቂ ከም ዘሎ። ንምንታይ ኤውሮጳውያን ቮለንተሪ ይሰርሑ? ንምንታይ ኣብ ካልእ ድኻታት ዓድታት ከይዶም ቮለንተሪ ይሰርሑ? ድሕን እሳቶም ኣብኡ ሰሪሖም፣ እሳቶም ልዕሉ እትዮም ሰባት ድትሕቱ ዶ ኮይኖም? ኣይገብርዎን እዮም ኤውሮጳውያን። They're smart። ሕሰቡ። ንምንታይ ግን እግዚኣብሄር ዋን ቱ ዋን እዩ ዝፈልጠና? ነጊረኩም እየ። እግዚኣብሄር ማለት ከዓ መሬት እያ። ነጊረኩም እየ። ሕጂ ንመሬት ከዓ ናይ ግድን ክንህብ ኣለና፣ ፍጡር ናይ መሬት ክንህብ ኣለና። ኦኬ፣ ሕጂ ኣብዚ ኤኒዌይ ኤርትራውያን ወሃብቲ ኢኹም፣ ስድራ ቤት ሂብኩም እዚ ድሕን እንታይ ገይሩ ዳሕራይ መዓልቲ ንስድራ ቤትኩም ትህብሉ ነገር የለን። ምክንያቱ ክሰርሑ እዮም፣ ስራሕ ክፍጠረሎም እዩ፣ ክሰርሑ እዮም። እዚ እሲልካ ኩሉ ነገር ጭንቂ ናይ ኤርትራዊ እዚ ክፈትሖ ይኽእል እዩ። Very very easy, very very simple። ግን ብዙሓት ሰባት ክላ ከም ድበሃል እፈልጥ እየ። እቲኦም በላሕቲ ኮንቸስ፣ እዚ ናይ ኮንቸስ ማይንድ እዩ። ኤኒዌይ፣ ኮንቸስ ድሕን ኮንካ ጥራሕ እዩ ዝኽርዳእካ ዝኽእል። እፈትወኩም እየ ደቂ ነጋውስ። ካብዚኣ ንላዕሊ ኢማጅን ክልተ ኤርትራ ተሓዊ፣ እስኻን ደቅኻን ዓለም ትዛወሩ፣ ስክፍታ ናይ ቢል የለን፣ ፅድቂ ትኣቱ። What else do you want? እንታይ ካብዚ ዝበለፅ እንታይ ትደሊ? ደቂ ነጋውስ ፈትወከን ኣዝየ ብርሑስ ኣውደ ዓመት።